ኣብዛ ብብዙሕ ማዕበላት ድምፂ ዝተመልአት ዓለም ዝዝን ዝበሉ ሓሳባት ዝተኸወሉ ዘይንሰምዖም ድምፅታት ኣለዉ። ዘይተነግሩ ዛንታታት ግን ድማ ምስ ርእስና እነውግዖም ውሽጣዊ ዘረባታት። ሎሚ ዝተፈለየ ነገር ሒዝናልኩም መጺና ኣለና። ብብዙሕ ዝንገር ዛንታ ዘይኮነስ ኣብ ውሽጢ ሓደ እምባየ ዝበሃል ሰብኣይ ዝነብር ድምፂ እዩ። ድምፂ ሓደ ሰብ ክንሰምዕ ኢና። ኣብ ውሽጢ ሓደ ሰብኣይ ህልና ዝግበር ጉዕዞ እዩ። እምባየ ህይወቱ ሙሉእ ብሙሉእ ምስ ባዕሉ ዝዛረብ በዓል ጸጋ ሰብ ዕድመ። እምባየ ህይወቶም ሙሉእ ምስ ባዕሎም ዝዛረቡ በዓል ጸጋ ዕድመ ሰብኣይ ዛንትኦም ክስማዕ ይግባእ። እዚ ተራ ዘረባ ኣይኮነን፣ ነጸብራቕ ህይወት እዮም። ልቢ ዝኸፍት ጉዕዞ፣ ኣብ ስቕታ ዝፈስስ ሓቂ፣ ኣብ ዝኽርታት ዝተደጎለ ባዕላዊ ሕማም ዝዝንተወሉ እዩ። ምሳና ክትጸንሑ ጽን ኢልኩም ክትሰምዑና ንሓተኩም። ምኽንያቱ እቲ ዝበለጸ ዘረባ እቲ ምስ ባዕልና እንገብሮ ዘረባ እዩ እሞ ዛንታ እምባየ ይውሕጅ ኣሎ። እምባየ ንባዕሎም ይፈትዎም። ምስ ሰብ ብዙሕ ኣይራኸቡን፣ ክራኸቡ እውን ኣይደልዩን። እንተ ተተራኺቦም ብዙሕ ኣየውግዑን። ግድን እንተኾይንዎም ሓጺር መልሲ ይህቦም። እንተድልይዎም እውን ሓጺር ሕቶ ይሓቶም። ካብ ዝወፃእ ምስ ባዕሎም እዮም ዘውግዑ። ንባዕሎም ይሓቱ፣ ባዕሎም ይምልሱ። ባዕሎም ይሓርቁ፣ ንባዕሎም የረጋግኡ። ባዕሎም ይፈላሰፉ፣ ባዕሎም የፈላስፉ። ንባዕሎም የሕርቁ፣ ባዕሎም የረጋግኡ። ንባዕሎም የናዕቁ፣ ባዕሎም ይንእዱ። ባዕሎም የነኣእሱ፣ ባዕሎም የጋንኑ። ምስ ባዕሎም ይማኸሩ፣ ይመኽሩ። ምስ ባዕሎም ጸገሞም የካፍሉ፣ መፍትሒ ድማ ይናድዩ። ባዕሎም ይውስኑ፣ ባዕሎም ውሳንኦም የጽድቁ፣ የውድቁ፣ ይስዕሩ፣ መሊሶም ውሳንኦም የልዕሉ። እምባየ ባዕሎም ይወቕሱ፣ መሊሶም ይንእዱ። ባዕሎም ሓፍ የብሉ፣ መሊሶም በጥ የብሉ። ምስ ባዕሎም ኮይኖም ንባዕሎም ይሓምዩ። ኣይትሕመይሎም ይምዕዱ፣ ምስ ባዕሎም ኮይኖም ንካልእ ይሓምዩ። ምስ ባዕሎም ይስሕቁ፣ የስሕቁ። ምስ ባዕሎም ኮይኖም ይሓዝኑ፣ መሊሶም ንባዕሎም የጸናንዑ። ንባዕሎም ይሕጐሱ፣ ባዕሎም ይግስጹ። ኣይ ኣይ ኢሎም ይበኽዩ፣ መሊሶም ባዕሎም ኣጆኻ ኢሎም የደዓዕሱ። ዋዕ ኢሎም የውግዑ፣ ምስ ባዕሎም ድማ ቀስ በል ኢሎም የረጋግኡ። ንነገራት ባዕሎም ተዓዚቦም ባዕሎም ምላሽ እዮም ዝህቡ። ባዕሎም ስጋኣታት የቕርቡ፣ ባዕሎም ድማ ይትንትኑ። ባዕሎም ይጭነቁ፣ ባዕሎም ፍታሕ ይናድዩ። ባዕሎም ይፈርሑ፣ ባዕሎም የተባብዑ። ባዕሎም ይፈርሑ፣ ባዕሎም ግደፍ ኢሎም የበረታትዑ። በዚ ኣገባብ እምባየ ይብሉ ንባዕሎም፣ ኣቤት ኢሎም ባዕሎም ይምልሱ። ከምኡ እዩ ወግዖም። እምባየ፣ ኣቤት፣ ከመይ እኒኤኻ? ዋእ፣ እኒኤና ኣለ የለና ኢለ። ኣመይ ማለት? እኒኤና ከይንብል ናይ ምህላው ምልክት ሰኣና። የለናይ ከይንብል ድማ ትሊኽ ትሊኽ ትብላ ነፍሲ። እምባየ፣ ተፈላሲፍካ ዶ? ታማ ካብ ሱቕ ይሕሽ ኢልና እኮ ኢና። ልገደድ ሕዚ ተፈላሲፍካ። ኣታ ሎም ሕደግና ኩሉ ፈላስፋ እዩ ኮይኑ። ኣመይ ማለት? ዋእ፣ ናብራ ሻቕሎት ባዕሉ እኮ ፈላስፋ እዩ ዝገብረካ። ኣብዚኣስ ሓቅኻ ኢኻ ኩሉ እምባየ መሲላኒ እያ። በሉ እምባየ ንባዕሎም። ኣብ መንጎ ዝን በሉ። እምባየ ስቕ ክብሉ ከለዉ ሓደ ሓሳብ የውጠንጥኑ ከም ዘለዉ ምልክት ዝህብ እዮም። ሰብ እኮ ባዕሉ ምስ ባዕሉ ምንጋር እዩ ጀሚሩ ዘሎ በሉ። እወ፣ ግን ፈትዩ ከይመስለካ። ፈቆዶ መንገዲ በይኑ ላትናገረ ልኸድሎ ምኽንያት እኒኦ እዩ። ንሳስ ሓቅኻ በይኑ ልናገርማ በዚሑ እዩ። ታይ ዝበለ ባይሎጂ? ከተማ የወጻኽኒ እምበይ ኩለኽን እኮ ዓቢድኽን ኢኽን እኮ በለ ሓቁ እዩ። እምባየ መሊሶም ንባዕሎም ሓተቱ። ጸርጸር ዶ ኣብዚሕኻ እምባየ? ኣታወ ሎምማ ባዕሉ ጸርጸር በዚሑማ ጸርጸር ሃመይ ምዃኑ ጠፊእና እዩ እኒኦ። ትኸደካላ እምባየ። ኣታ ጽርግ ትበል። ኩሉ ከይዳቶ ኣብ ዘላትላ ዓለም ተኸደትኒ እንታይ ችግር ኣለዎ? ዋእ እምባየ፣ ክትዛረብ ከለኻስ ንእሽቶ ሕስብ ዘይተብል ኢለ እየ። ኣይሓስብን እብለካ ኣለኹ። ንዘይምሕሳብ ባዕሉ እኮ ምሕሳብ የድሊ እዩ። ንባዕሎም ገሰጹ እምባየ። ወይ ፍልስፍና በሉ። ፍልስፍና ኣይኮነን፣ ልሙድ ናብራና ኮይኑ እዩ። መለሱ እምባየ።